እስቲ ሓደ ግዜ ካብዞም ዝጽውዖም ዓድታት እዚኦም እንተሃሊኹም ኣብ ኮሜንት ጸሓፉለይ። መኾኒ፣ ሽረ፣ ኣክሱም፣ ኣጽቢ፣ ውቕሮ፣ ተምቤን፣ ሓውዜን ካልኦት ለይጸዋዕኹም ከተማታት ክህልዉ ይኽእሉ እዮም። ካብዚኦም ወጻኢ ዘለኹም ሰባት እንተሃሊኹም እውን ኣብ ኮሜንት ጸሓፉለይ። ስለ ዝደለኽዎ እዩ፣ ኩልኹም ኣብ ኮሜንት ክጽበየኩም እየ። ስለዚ ናይ ሎማዓንቲ ርእስና ዝኾነ ናይ ቆርቆሮን ሲሚንቶን ቴንዲኖን ካልኦት ካልኦት ንብረታት ንነጋገር ኢና። ስለዚ እስካዕ መወዳእታ ተኸታተሉ። ንዚ ቻናል እዚ ግን ሰብስክራይብ እንድሕር ዘይገርኩም ሰብስክራይብ ገሩ። ምኽንያቱ እስካዕ ዝጠቕመኩም ሰብስክራይብ ተገርኩም ምንም ማለት ስለ ዘይኮነ ኩልኹም ሰብስክራይብ ገሩ። ላይክ እውን ተገርኩም ብጣዕሚ ብጣዕሚ ዝበለጸ ይኾን ማለት እዩ። ጠንካራ ፋሚሊ ምዃንና ነርኢ ላይክ እናገበርና ማለት እዩ። ስለዚ ቀጥታ ናብ ፕሮግራመይ ክሓልፍ እየ፣ ንቐጽል። ስለዚ ኩሉ ግዜ የምንገብሮ ብናይ ቴንዲኖና ቱርኪ ኢና ንጅምር። ስለዚ ቴንዲኖና ቱርኪ ካብ በዓል ሸሞንተ ንጅምር ተለና፣ በዓል ሸሞንተ 825 ቅርሺ፣ በዓል ሸሞንተ 825 ቅርሺ፣ በዓል 10 1280፣ በዓል 10 1280፣ በዓል 12 ድማ 1860፣ በዓል 12 1860፣ በዓል 14 ድማ 2840፣ በዓል 14 2840፣ በዓል 16 እውን 3250 እናተሸጠ ይርከብ። በዓል 16 3250። እዚ ናይ ሎማዓንቲ ናይ ዕለት 20 ወርሒ 2 2018 ዓመተ ምህረት ሓሙስ መዓልቲ ለሎ ዕዳጋ እዩ። ሓድሽ ስለዝኾነ ብደንቢ መዝጊብኩም ሓዝዎ። ኣብ ናጋ ወይ ድሕሪ ናጋ ለሎ ፕሮግራመይ ብሓድሽ ጸብጻብ ስለ ዝምለሰኩም ኩልኹም እናመዝገብኩም ኽዱ ማለት እዩ። ስለዚ ቀጺልና ንሓልፎ ድማ ኸዚ ናብ ናይ ቆርቆሮ ዕዳጋ ኢና ንሓልፍ። ቆርቆሮ ክንደይ እኒኦ ልብል ንርአ። ምኽንያቱ ካብ ንርኢ ቆርቆሮ ዋጋ ብጣዕሚ ብዙሕ ስለ ዝገበርና ቆርቆሮ ዕዳጋ ለሎ ንርአ ማለት እዩ። ስለዚ ሰለስተ ፈረቓይና ኣርባዕተ ፈረቓይ ክንደይ ለሎ ንርአ ሎማዓንቲ። ስለዚ ቆርቆሮ ብዙሓት ትደልይዎ ኢኹም፣ ንሓጹር ትደልዩ ሰባት እኒኢኹም፣ ናይ ገዛኹም ሽፋን ቆርቆሮ ትደልዩ ሰባት እኒኢኹም። ስለዚ ንኩልኹም ዝጠቅም ነገር ስለዝኾነ ላይክ እናገርኩሞ እዚ ቪድዮ እዚ። ስለዚ ሰለስተ ፈረቓይ ንርኢ ተለና፣ ሰለስተ ፈረቓይ ብጽላል 850፣ ጽላል ቆርቆሮ 850 ቅርሺ እናተሸጠ ይርከብ። ጽላል ቆርቆሮ ብኣርኪ ዝበሃል ድማ 630፣ ብኣርኪ ዝበሃል ቆርቆሮ 630 ቅርሺ እናተሸጠ ይርከብ። ብዒፍ ዝበሃል ድማ 740 እናተሸጠ ይርከብ። ዒፍ ዝበሃል ቆርቆሮ 740። ካብዚኦም ተገዛእኩሞ ጽላል ቆርቆሮ ዝሓሸ እዩ። ምኽንያቱ ብዙሕ ሰብ እናገዝኦ ዝርከብ ኣብዚ ሰዓት ጽላል እዩ። ስለዚ 850 ቅርሺ እኒአኩም ዝሓሸ ተደሊኹም ማለት እዩ። ስለዚ ንምግዛእ ተደሊኹም 0997 0261 09 ኢልኩም ደውሉ። ብዋትሳፕ እኒአኹም ብደንቢ። ስለዚ ብኡ ንነጋገር ንኽእል ኢና። ተለይ ኮይኑ ድማ እንድሕር ለይምችኩም ንስኹም ለለ ኣብ ቤተሰብኩም ውሽጢ ዓዲ ለለዉ ሃብዎም ስልኪ፣ እሶም ይደውሉለይ ቀጥታ፣ ምስኦም ተራኺብና ንብረት ገዚእና ንልእኸልኩም ኢና ማለት እዩ። ስለዚ እዚ ይመስል ዘሰራርሓ ናይ ሰለስተ ፈረቓይ ለሎ ዕዳጋ ድማ እዚ ይመስል ማለት እዩ። ስለዚ ኣርባዕተ ፈረቓይ ኸ ክንደይ እኒኦ ልብል ንርአ። ኣርባዕተ ፈረቓይ ኸዚ ለውን ብጽላል ሮማናት ኣዋሽ ኢና ንርኢ። ብዞም ሰለስተ እዚኦም ንላዕሊ ቆርቆሮ ሽፋን ቆርቆሮ እናገዛኹም ናይ ላዕሊ ንምሽፋን ተደሊኹም ኣርባዕተ ፈረቓ ኢኹም ትጥቀሙ። ስለዚ ጽላል ክንደይ እኒኦ ልብል ንርኢ ተለና ድማ ጽላል 1220 እናተሸጠ ይርከብ። ጽላል ቆርቆሮ 1220። ጽላል ብሮማናት ድማ 1270፣ ብሮማናት ድማ 1270። ብኣዋሽ ድማ ንርኢ ተለና ኣዋሽ ቆርቆሮ ዋግኡ ኣብዚ ሰዓት 1240 እናተሸጠ ይርከብ። ካብ ኩሎም ክብር ለለ ኣብዚ ሮማናት ቆርቆሮ እዩ። ሮማናት ቆርቆሮ 1270 እናተሸጠ ይርከብ። ካብዚኦም ግን እንታይ ትመኽረና ንገዝእ ተኢልኩምኒ፣ ኩሎም ዝሓሹ እዮም። ብርግጽ ጽላል ቆርቆሮ፣ ሮማናት፣ ኣዋሽ ኩሎም ቆንጆ ዝበሃል ግልጋሎት እኒኦም። ግን ኣብ ዕዳጋ ለለዉ ኣብዚ ሰዓት ግን ጽላል እዩ ማለት እዩ። ጽላል ብቐሊሉ እናተረኸበ ዝርከብ ጽላል ቆርቆሮ እዩ ማለት እዩ። ጠይቐ ካብ ረኸብኩ ኮይኑ ጽላል ቆርቆሮ በዝሒ እኒኦ፣ ቆንጆ ዝኸውን እውን ናይ ሰብ ፊድባክ እኒኦ ማለት እዩ ጽላል ቆርቆሮ። ስለዚ ጽላል ተወሰድኹም ካብ ክልቲኡ ሰለስተ ፈረቓይ ኣርባዕተ ፈረቓይ ዝሓሸ እዩ ማለት እዩ። ስለዚ ኸዚ ብዛዕባ ሲሚንቶ ኢና ንርኢ ማለት እዩ። ሲሚንቶ ክንደይ ዝወዓለ ሎማዓንቲ ካብ በሪ ካብ መሶብ ሲሚንቶ ባዕሉና ቸርቻሮ ለሎ ዕዳጋ ክነግረኩም እዩ ማለት እዩ። ስለዚ ሲሚንቶ ካብ ሙሉእ ትግራይ ምባል ይከኣል እዩ። ብዙሕ ስልኪ እዩ እናተደወለ ይርከብ ናባየ ማለት እዩ። ሲሚንቶ 30 ኩንታል፣ 50 ኩንታል፣ 100 ኩንታል፣ 150፣ 220 ትደልዩ ሰባት ለ ብጣዕሚ ብዙሓት ኢኹም ማለት እዩ። ስለዚ ናይ ሲሚንቶ ጉዳይ ብጣዕሚ ተደላይ እስካዕ ዝኾነ ድረስ ካብ በርና ካብ ቸርቻሮ ለሎ ዕዳጋ ሎማዓንቲ ክንደይ ዝወዓለ ክነግረኩም። ስለዚ ዕለት 20 ሎማዓንቲ ወርሒ 2 2018 ዓመተ ምህረት ሓሙስ መዓልቲ እዩ። ሓድሽ ኢና ሎማዓንቲ። ስለዚ ካብ በሪ ሎማዓንቲ ክንደይ ውዒላ ተኢልኩምኒ 1000 ቅርሺ ሎማዓንቲ እናተሸጠ ውዒሉ እኒኦ። ኣብ ከተማ መቐለ 1000 ቅርሺ። ስምዑ ብደንቢ፣ 1000 ቅርሺ ካብ በሪ። ካብ ቸርቻሮ ድማ ክንደይ ውዒላ ተኢልኩምኒ ሎማዓንቲ ካብ ቸርቻሮ 1050 ሎማዓንቲ እናተሸጠ ውዒሉ እኒኦ። ሲሚንቶ ማለት እዩ። ካብ ቸርቻሮ 1040 እውን ትረኽቡ ትኽእሉ ኢኹም፣ ግን 1050 እዩ ኣብ መብዛሕትኡ እናተሸጠ ዝተረኸበ ማለት እዩ። ስለዚ 1050 ካብ ቸርቻሮ፣ 1000 ቅርሺ ድማ ካብ በሪ እናተሸጠ ሎማዓንቲ ውዒሉ እኒኦ ሲሚንቶ ማለት እዩ። ስለዚ ሲሚንቶ እውን ንምውሳድ ተደሊኹም ብበዝሒ ተኾንኩም እስካብ 220 ትበፅሑ ተኾንኩም ካብ በሪ ገዝአልኩም ይኽእል እየ። ብቅናሽ ማለት እዩ ብ1000 ቅርሺ። ካብ ቸርቻሮ ተኮይኑ ግን ትሕቲ 220 ተኮይኑ ግን ካብ ቸርቻሮ ንገዚእና ማለት እዩ። 30 ኩንታል፣ 50 ኩንታል፣ 100 ኩንታል ተኾንኩም ማለት እዩ። ስለዚ ስልኪ ተደሊኹም 0997026109 ኢልኩም ደውሉለይ። ውሽጢ መስመር እኒአኹ እየ። እሳ ተረኺብና ገዚእና ምውሳድ ንኽእል ኢና ማለት እዩ። ስለዚ መወዳእታ ብዛዕባ ናይ ሓሸዋና ፀፀር ክንደም ለውዓለ ሎማዓንቲ ንገረና ተልኩም ለለ ሓሸዋና ፀፀር ሎማዓንቲ ክንደም ለውዓለ ክነግረኩም። ስምዑኒ እስካዕ መወዳእታ። ኣብኣ ተለኹ ግን ክነግረኩም ደሊ ነገር ሓንቲ ነገር እያ። እሳ ለለ ብዛዕባ ናይ ሓመድ ዋጋታት እውን ክቀርበልኩም ትደልዩ ሰባት ተሃሊኹም ኣብ ኮሜንት ፀሓፉለይ። ናይ ሓመድ ዋጋ ንምምላእ ትደልዩ ሰባት ተሃሊኹም ብዛዕባ ሓመድ ዋጋ ትፈልጡ ተደሊኹም ኣብ ኮሜንት ንደሊ ኢና ኢልኩም ፀሓፉለይ እሞ ናብ ብዙሓት ድሌት ኮይኑ ካብ ድሕሪ ኸዚ ምስ ናይ እምኒ ዋጋ ገይረ ናይ ሓመድ ዋጋ ገይረ እውን ብሓደ ከቕርበልኩም እየ ማለት እዩ። ስለዚ ብዛዕባ ናይ ሓመድና ፀፀር ዋጋ ንርኢ ተለና ድማ ሓሸዋ ኣብዚ ኸዚ ሰዓት እንደ እናተሸጠ ይርከብ ተልኩም ለለ 55,500፣ 55,500 ትለሓሸ ልበሃል ቆንጆ ልበሃል ሓሸዋ 55,500 ቅርሺ እናተሸጠ ይርከብ። ሓሸዋ እቲ ቀይሕ ማለት እዩ። ናይ ዓብዪ ዓዲ ቆንጆ ኣለኩም ኩሉ ግዜ 55,500 ሎማዓንቲ እናተሸጠ ይርከብ። ፀፀር ኸ ክንደይ እኒኣ ተልኩምኒ ፀፀር ብዙሓት እናወሰድኩም ትርከቡ ኢኹም። ኣብ ከተማ መቐለ ዙርያ ዘለኹም ብፍላይ ፀፀር እናወሰድኩም ኢኹም ትርከቡ። ፀፀር ፍሩይ ፀፀር መህደሚ ትደልዩ ሰባት ተሃሊኹም ክንደይ እኒኣ ተልኩምኒ 54,000 ሎማዓንቲ እናተሸጠ ውዒሉ እኒኦ። 54,000 ፀፀር እቲ ፍሩይ ልሓሸ ልበሃል 54,000 እናተሸጠ ይርከብ። ንምግዛእ ተደሊኹም ፀፀር እውን 0997026109 ኢልኩም ዋትሳፕ፣ ኢሞ፣ ቴሌግራም እኒአኹ እየ። ብበዝሒ ግን ኣብ ዋትሳፕ እኒአኹ እየ። ስለዚ ብዋትሳፕ ተናገርኩምኒ ልሓሸ ይኾን ማለት እዩ። ስለዚ ብኣ መስመር ንራኸብ። ኣብ መወዳእታ ብዛዕባ ናይ መሬት ዋጋ እየ ከዋግዐኩም ማለት እዩ። ስለዚ ኣብ መወዳእታ ንሕልፈልኩም ኢንፎርሜሽን ኩሉ ግዜ እኒኣ ሳለለ ብዛዕባ ናይ መሬት ጉዳይ ንምግዛእ ትደልዩ ሰባት ሳለታ እያ። 140 ካሬ እትደልዩ ሰባት ብቻ ተሃሊኹም ካብ ሎማዓንቲ ጀሚርኩም ኮንታክት ምግባር ትኽእሉ ኢኹም። ምክንያቱ ኣብ ዲያስፖራ ላጪ ሓድሽ መንደር ኣዳሓ ተደሊኹም 140 ካሬ ብቻ ማለት እዩ ካብ ባዶ መሬት ጀሚሩ ክሳብ ዝተሃደመ ወይ ድማ ሙሉእ ፊኒሽ ዝኾነ ገዛውቲ 140 ካሬ ብቻ ትደልዩ ሰባት ተሃሊኹም ብውሽጢ መስመር ርኸቡ ብዋትሳፕ ማለት እዩ። ዝሓሸ ዝኾኑ ቆንጆ ዝኾኑ ቦታታት ሕጋዊ ካርታ ዘለዎም ቦታታት እኒኦ መሳየ ንምግዛእ ትደሊኹም ማለት እዩ። ገዚኹም ናብ ምስራሕ ምእታይ ትደልዩ ሰባት ተሃሊኹም ወይ ድማ ለለ ዝተሃደመ ኣብ ማእኸል ፕሮሰስ ለሎ ንምግዛእ ትደሊኹም እኒኦ ምሳየ ወይ ድማ ሙሉእ ለለ ኮምፕሊት ተወዲኡ እየ ልደሊ ሰባት ትብሉ ተሃሊኹም ለለ እኒኦ ማለት እዩ። ኮምፕሊት ፊኒሽ ዝኾነ ገዛውቲ። ስለዚ ደውሉለይ ብውሽጢ መስመር እኒአኹ እየ። ስልኪ ከምዛ ዝበልኩኹም እያ 0997026109 ኢልኩም ርኸቡኒ። ምክንያቱ ብዙሕ ግዜ ስልኪ ኣይትናገሪ እናበልኩም ስለ ትጨቅጭቁኒ ያው ኮሜንት ደጋጊመ ነገርኩም ኣለኹ ስልኪ ማለት እዩ። ስለዚ ብዛዕባ ናይ ኮንስትራክሽን ኣቑሑ ሎማዓንቲ እውን ነበረና ዕዳጋታት እዚ ይመስል። ኣብ ናጋ ወይ ድማ ኣብ ድሕሪ ናጋ ማዕፆ ብዙሕ ግዜ ቃል ኣትየልኩም እየ፣ ግን እስካዕ ሐዚ ኣቕረበልኩም ብዛዕባ ናይ ማዕፆ ካንቸሎ ገዛውቲ እንዲዮም ለሎ ኣያቕረበልኩም እየ። እስካዕ ሐዚ ከቕረበልኩም እየ ኣብ ናጋ ወይ ድማ ድሕሪ ናጋ ኣብ ልመፆ ብዛዕባ ናዮም እናነጋገር። ስለዚ ሎማዓንቲ ግን ናይ መወዳእታ ናይ ሰሙን እዚ ለሎ ዕዳጋ እዚ ይመስል ናይ ኮንስትራክሽን ማለት እዩ። ስለዚ ኣብ ቀፃሊ ፕሮግራም እስካዕ ተመሊሰ ልመፀኩም ኩለኹም እዚ ቪድዮ እዚ ላይክ ምግባር ከይትርስዑ ብግዜ እዩ። ስለዚ ላይክ ገሩ ኢኹም፣ ሰብስክራይብ ለገሩ። ኣብ ቀፃሊ እስካዕ ንራኸብ። ሰላም ንዓኻትኩም ይኹን። ቻው።